ሰላም፣ ከመይ ትውዕሉ የሕዋት? ንሎሚ ኸዓ ብዛዕባ ቢትኮይን ቻርት ከመይ ኣሎ ኩነታት ድሕሪ እዚ ኲናት ናይ ኢራን እስራኤል ዝነበረ ቁሩብ መብርሂ ክህበልኩም እየ። ገለ ገለ ቻርት ክስኣል ከሎ ትርእይዎ ከኣ ንስኹም፣ ሕጽር ኣቢለ ክገልጽ ሎሚ መዓልቲ፣ ምስ ግዜኹም ከኣ ክስርቀኩም። ከም ዝመሰል ኣብ ቢትኮይን ቻርት ኢና ዘለና፣ ቢትኮይን ዩኤስ ዶላር ማለት እዩ። ቻርት ናይ ሓደ መዓልቲ ኢና ዘለና፣ ከምዚ ብላዕሊ ትርእይዎ ዘለኹም። ከምዚ ኣብዚ ላዕሊ ትርእይዎ ዘለኹም፣ ገለ ምልክት ገይረ ኣለኹ። እዛ ሪኢኹሞ። ክንሪኦ ኢና ቀስ ኢልና እቲ ቻርት ማለት እዩ። ቢትኮይን ከም ንሪኦ ኣብ ኣኩሙሌሽን እዩ ዘሎ። ከምዚ ናይ ላዕሊ ታሕቲ ከምዚ ኢሉ ማለት እዩ። ይወርድ፣ ይድይብ፣ ይወርድ፣ ይድይብ፣ ወሪዱ፣ ይድይብ። ኣይ ሆፕ ክሰብሮ ላዕሊ ገጹ ወይ እውን ከምዚ ክኸውን ማለት እዩ። ከመይ ደርኢ፣ ዘርእናዮ እቲ ቻርት ነዚ ይመስል። ኣብ ኦል ታይም ሃይ ኢና ዘለና፣ ግን ቁሩብ ወሪዱ ኣሎ ማለት እዩ። እቲ ሬዚስታንስ ካብ ዘሎ እቲ ምጻር ማለት እዩ። ገለ ገለ ቻርት ኸኣ ናይ ካልእ ክንርኢ ኢና ማለት እዩ። እዚ ናይ ቢትኮይን እዩ። እቲ ናይ ኣልትኮይን ማርኬት ከኣ ክንርኢ ኢና። ምሳል፣ ድሪኦ ሰለስተ ማለት እዩ። ክሪፕቶ ማርኬት ካፕ ኤክስክሉዲንግ ቢትኮይን ኤን ኢቴሪየም፣ ብዘይ ኢቴሪየም ብዘይ ቢትኮይን ማለት እዩ። ሕጂ እናሃሎ ብዚ ተጋጊ። ያ፣ እዞን ኣጋጣሚ ስኢለ ቀኒ እንታይ እዚ ቅድም መንስ ቢለ ክርእየኩም። ቻርት እውን ከም ትሪእዎ ዘለኹም፣ ከም ዝተሳኢሉ ኣሎ። ኣብዚ ሬዚስታንስ ኣሎ፣ ኣብዚ ሬዚስታንስ፣ ኣብዚ እናሃለኩም ሬዚስታንስ፣ ኣብዚ ሬዚስታንስ ኣለኩም፣ ኣብዚ ሬዚስታንስ፣ ኣብዚ ሬዚስታንስ። ሽዑ ኣብዚ ብሬክ ኣውት ገይሩ ላዕሊ ደይቡ። ሽዑ ኲናት መጺኡ፣ ኲናት ሽዑ ኣውሪድዎ ንታሕቲ። ሕጂ ቀስ ኢሉ ባውንስ ይገብር ኣሎ ማለት እዩ። ከምዚ ላዕሊ ገጹ ይድይብ ኣሎ ማለት እዩ። ሕጂ ኣይ ሆፕ ላዕሊ ገጹ ክድይብ፣ ቁሩብ ኣብዚኣ ኸኣ ግምልስ ኢሉ ክቕጽል ማለት እዩ። እቲ ቀንዲ እንታይ ሽሙና፣ እቲ ሬዚስታንስ ናህና እንታይ እዩ? ናይ ኩሎም ኣልትኮይን ዘጠቓለለ እዩ፣ ብጀካ እቲ ቢትኮይን፣ ብጀካ ኢቴሪየም። ኣብ ጽቡቕ ኣቃውማ ኣሎ፣ ኣብ 650 ከባቢ ቢልዮን ማርኬት ካፕ ኣሎ ማለት እዩ። ሕጂ እዚ ጽቡቕ ኣሎ። ናብቲ ካልእ ክንርኢ ኢና ማለት እዩ። ሚም ኮይን ከ ቦንክ ክንርኢ ኢና። ቦንክ ከኣ ከም ትሪእዎ ዘለኹም ኣብ ኣኩሙሌሽን ፌዝ እዩ ዘሎ። እቲ ቻርት ዳርጋ ኩሉ ሓደ እዩ ዝመስል። ኣይ ሆፕ ቦንኩን ከምዚ ናይ ምግባር ተኽእሎ ይህልዎ ይብል ኣነ። ኣብዚ ኮ ናይ ምውራድ ተኽእሎ የለን እየ ዝብል ኣነ። ግን ከመይ ገብር ግን ተኽእሎ ኣለዎ ይብል። ከምዚ ክገብር ግን ተኽእሎ ኣለዎ ይብል። እንተ እሱ ሰቢርናዮ ናይ ቦንክ ቻርት ኣብዚ ክንርኢ ኢና ማለት እዩ። 33፣ 34 ማለት እዩ፣ 33። ሕጂ ናይ ቦንክ እዚ እዩ። ናይ ዊፍ ከ ክንርኢ ኢና። ናይ ዊፍ ከኣኒ ከምዚ ትሪእዎ ዘለኹም ዊፍ ከኣኒ ስኢለያ ነይረ። ኣብ ዝገርመኩም ይድይብ ኣሎ። 8 ሚእታዊት ከማን ደይቡ፣ ብጣዕሚ ዊፍ ጽቡቕ ደይቡ ኣሎ። ብሬክ ኣውት ክገብር እውን ተስፋ ኣለዎ። ከም ትሪእዎ ዘለኹም ኣብ ጽቡቕ ኣቃውማ ኣሎ። ካብ ዝገርመኩም ኣነ እውን ክገዝእ ሕጂ ገለ ዊፍ ክገዝእ ተዛረብኩ ምሳኹም። ምክንያቱ ቻርት ጽቡቕ ይርኢ ኣለኹ። ኣብ ናይ ቢትኮይን እውን ጽቡቕ ኣሎ። ስለዚ ኩሉ እኳ ኣይገዝኦን እየ፣ ግን ገለ ገለ ክፋል ገዚአ። ዊፍ። ዊፍ ጽቡቕ ሪኦ ኣለኹ። ሕጂ ወፅኤን ዊፍ። ናይ ክንደይ ገዝእ ይመስለኩም? ከባቢ ናይ 300፣ 400 ዩሮ። በጣም ቀስ ብቐስ ኢንቨስት ዝገብሮ ነይረ። ሕጂ ኩሉ ካብ ባንኪ ዝወስዶ ዘለኹ ይመስለኩም? ብዙሕ ሰብ ድዩ ግን እዋሃሎ እየ ነይረ። ሕጂ ሳይኮነ ማለት እዩ። ንዊፍ ክንድኡ ክበ ካልእ ናይ ፍሎኪ ከርእየኩም እየ። ፍሎኪ እውን እናሃለኩም ኣብዚ። ፍሎኪ እቲ ሚም ኮይን ብሓፈሻ ጽቡቕ ኣሎ። ፍሎኪ እውን ከምዚ ክገብር ተስፋ ኣለዎ። ያ፣ ነ፣ ሶሪ። ኣሳላ ተጋጊ። ከምዚ ክገብር ተኽእሎ ኣለዎ። ከምዚ ዓይነት ሕጂ ፍሎኪ ናብ ጽቡቕ ኣቃውማ ኣሎ። ሚም ኮይን ሲዝን ጽቡቕ ስለ ዝጅምር ዘሎ። ካልእ እንታይ ኣሎ? ኦንዶ። ኦንዶ ፋይናንስ ካ ሪል ወርልድ ኣሴት፣ ሪል ወርልድ ኣሴት እዩ። RWA። እሱ እናሃለኩም፣ ኦንዶ እናሃለኩም ኣብዚ ከምዚ ሓውሲ ከምዚ ይጅምር ኣሎ። ሶሪ፣ ጽንሑኒ። ካልእ ክስእለልኩም። ያ፣ ኦንዶ እውን ነዚ መስል። ከምዚ ኣብዚ ናይ ምርኻብ ተኽእሎ ኣለዎ። ያ፣ ሕጂ ኦንዶ ከዓ ነዚ ይመስል። ከምዚ ኢሉ ናይ ምኻድ ዓቕሚ ኣለዎ ይብላኒ። ከምዚ ዓይነት እንዲ። ካልእ እንታይ ክርእየልኩም እየ? ያ፣ ው እውን ክርእየልኩም እየ። ው እናሃለኩም ኣብዚ ው እውን ብዙሕ ሳይ ትኾኑ ይብላን። ከምዚ ወይ ናብዚ ገጻ ወይ ከዓኒ ናብዚ ገጻ እንተደይባ ከምዚ ክትገብር እያ ብላነ። ናብዚ እንተደይባ ግን እቲ ሬዚስታንስ ኤርያ ዳርጋ ኣብዚ እናሃለኩም ኣብዚ ኤርያ እዚ። ስለዚ ኣብ ሽዑ ባንስ ክትገብር እያ ማለት እዩ። ግን ክሳብ ክንዱ ትውድቕ ኣይመስለንን እዩ። ግን ቻርት ከምዚ ይመስል። ካልእ ኢንጀክቲቭ፣ ኢንጀክቲቭ እናሃለኩም ኣብዚ ኢንጀክቲቭ ከምዚ ይመስል። ኢንጀክቲቭ ከዓኒ ነዚ ቻነል እዚ ዝበለ ክንኣልየልኩም ከምዚ ይመስል። ግን እቲ ቻነል ናቱ ኣብዚ ሳይ ዝኾነ እዩ፣ ኣብዚ ተመርኮሰ እዩ። እዚ ከምዚ ናይ ምግባር ዓቕሚ ኣለዎ ማለት እዩ። ኢንጀክቲቭ ከዓኒ ቁሩብ ክኸይድ ኣለዎ፣ ዓቕሚ ኣለዎ ይብላነ። ስለዚ ክሓውስኩም እንዳለይ ዝኸይድ እዩ ዝብላነ። ማሲቭ ክኸይድ እዩ፣ ኣይ ሆፕ። ካልእ ሮዝ፣ ኣይ ዶንት ኖው። እሷ ጽቡቕ ኣላ የላን ክንሪኣ። እሷ እውን ናይ ከምዚ ወሎ ኣለዋ። ካልእ ማቲክ፣ ማቲክ እውን ክሪአልኩም እየ። ማቲክ፣ ማቲክ ጽቡቕ ምንቅስቃስ የለን። ናይ ማቲክ ከምዚ ስቲል እዩ ዘሎ። ከምዚ እዩ ዘሎ ዓይነት። ኣይ ሆፕ ከምኡ ይቕጽል። ያ፣ ካልእ ኣርቢትሩም። ኣርቢትሩም ከምዚ ይመስል። ኣርቢትሩም እውን ከምዚ ናይ ዊፍ ዓይነት ናይ ሚም ኮይን ዓይነት እዩ ዝኸይድ ዘሎ። ከም ዝኸይድ ኣሎ። ናይ ትቐንዲ ቻናል ከዓ ኣብዚ ኣለኩም ይብላነ። ያ፣ 1.5 ከባቢ ቀንዲ ሬዚስታንስ። ካልእ፣ እንታይ ኣሎ ካልእ ዝሪኦ? ያ፣ ብዙሕ ኣሎ። ኢቴሪየም ኣለኹ ሰኣልክዎን። ብላስት ኣፕ። ብላስት ኣፕ ጽቡቕ ይቕጽል ኣሎ። ይኸው ኣለኹም እንዳለ ቅጽል እዩ፣ ወይ እውን ከም እንዳለ ቅጽል እዩ ማለት እዩ። ካልእ፣ ያ፣ እዚ ይመስል። ብዙሕ ቻርት ሎም ርኤ። ኣይ ሆፕ ኩሉ ጽባሕ ጽሒፈ ክሪአኩም። ግን ናይ ዊፍ ቻርት ንመለስ። ዊፍ ስለ ዝገዛእኹ ሎሚ ከም ትሪእዎ ዊፍ ጽቡቕ ድሂብ ኣሎ። ከትሕተ ቻርት። ያ፣ ዊፍ ጽቡቕ ከይዱ ኣሎ። ኣብቲ ናይ 4 ሰዓት እውን ክንሪኦ ኢና። ናይ 4 ሰዓት። እሱ ጽቡቕ ይቕጽል ኣሎ። ብሬክ ኣውት ዘይተርፍ ኢሚነንት። ናብ 4 ዶላር ይኸውን ታርጌትኩም። ስለዚ፣ ያ፣ ዊፍ ቱ ዘ ሙን እዩ ዘሎ፣ ጋይስ። ስለዚ፣ እቲ ቻርት ከምዚ ይመስል። ኣብቲ ኮመንት ከዓ ጸሓፉለይ ከመይ ትርእይዎ፣ ብዛዕባ ወፍሪ ኣብ ቢትኮይን ማለት እዩ። ያ፣ ሓደስቲ ኮንኩም ነዚ ቻነል ከዓኒ ጸሓፉለይ፣ ክርእየኩም እየ፣ ብዝከኣለኒ ክሕግዘኩም እየ። ከቢድ ኣይኮነን። ዝኾነ ሰብ ስለ ዘይትኽፈሉ ክርእየኩም ቢትኮይን። ሎሚ ሰብ ብዙሕ ይኽፈለና ዝብለካ ጥንቀቕ በሉ። ቀሊል እዩ። ሓገዝ ኣድልይኩም፣ ጸሓፉለይ። በቃ ኣብቲ ኮመንት ጸሓፉለይ። ተደሊኹም ዳውን ቴሌፎነይ ክህበኩም ይኽእል እየ፣ ክትድውሉለይ ጸገም የብሉን። ጥራይ ንኽእሎ ይኹን። ያ፣ ኣብ ዝኾነ ዌብሳይት ከዓኒ ኣይትእተው። ብፍላይ ዘይትፈልጥዎ እንተኾይኑ ማለት እዩ። ስለ ዝኾንኩ ይወስዶ። ብፍሉጥ ክትገብሮ ኩሉ ግዜ ፍሉጥ ክኸውን ኣሎ። ተሓቱ ማለት እዩ። ያ፣ ሓቲትካ እዩ ኩሉ ግዜ። ሓተትካ ዝፍለጥ የለን። ካልእ፣ ቢትኮይን ቡል ማርኬት ኣብ ምጅማር እዩ። ኦልሬዲ፣ ያ፣ ኦክቶበር ኣቲና ኣለና። ኣብ ዝመጽእ ቪድዮ ከዓ ከምዚ እታ ቻርት እንዳረኣኹ ኣፕዴት ክገብረልኩም እየ። ብዝከኣለኩም ግን፣ ያ፣ ተብዑኒ፣ ላይክ ግበሩ። በቃ፣ ዋላ ሓንቲ ቃል ኣይኮነን። ምን ቤት ኣይኮነን። እንተ ዘይፈተኹሞ ከዓኒ፣ እዝን እዝን ክመሓየሽ ኣለዎ በሉኒ። ግድን ኣይኮነን ንኩሉ ላይክ ክትቦ፣ እንታይ ደኣ ፍትው ትኾንካ ማለት እዩ። ጸሓፉለይ፣ ኣነ ከዓ፣ ክሪኦ እየ። ያ፣ ሼር ንግበር፣ ሓቢርና ንማዕብል፣ ንመሃር ኩላህና። ጽን ኢልኩም ሰማዕኹምኒ፣ የቐንየለይ። ኣብ ዝመጽእ ቪድዮ ከዓኒ ሓቢርና ክሳብ ንከውን ኢና። ካልእ ማሎም ክንርኢ ኢና። ዝድሊ ተኾይኑ ማለት እዩ። ብከኩም ኩነታቱ። ስለዚ፣ ያ፣ ኣብ ነብስና ኢንቨስት ንግበር። የቐንየለይ። ብሩኽ መዓልቲ።